ተዓዘብቲ፣ welcome back to my channel ሪሜ ሪኣክሽን ዝበሃል ቻነል እዚኣ። ሓድሽ እንድሕር ተኾንኩም ከይድኩም ሳብስክራይብ and ላይክ ግበሩ። ንሓውኹም ስፖርት ግበሩኒ ናብ ካልእ ደረጃ መታን ክበጽሕ። ሰላምን ፍቕርን ኣብዛ ቻነል ማለት እዩ። ኸዓ ሎማዓንቲ ሒዘልኩም መፅአ ዘለኹ ናይ ሰምሃር ዮሃንስ። ናይ ሰምሃር ዮሃንስ ኮ ዝሓለፈት ሙዚቃ ሪኣክሽን ገይረላ ነይረ፣ እዚኣ ማለት እዩ። ከይድኩም ክትሪእዎ ትኽእሉ ኢኹም። ገለ ዓይነት ሙዚቃ እያ ነይራ ናታ። ናታ ቤስት ኣይኮነን ግን ፅቡቕቲ ሙዚቃ እያ ነይራ። ሕጂ ከዓ ሒዛትና መፅያ ካቻይ። Oh my God! Wow! ካቻይ ገለ ዝብል ኣይፈልጦን እንታይ ማለት እዩ። ሓቂ ሓይሽ ወላ ሓንቲ ፈልጦ እየ። ትፈልጦ እንታይ ማለት፣ ትፈልጦ እንተኾንኩም እንታይ ማለት እዩ? ከይድኩም ኣብ ታሕቲ ኮመንት ግበሩ ማለት እዩ። ግን ንሳ ትገልፅ ተኮይና፣ እታ ካቻይ እንታይ ምዃና ክትገልፅ እንድሕር ተኮይና ከዓ ንሰምዓ ኢና ማለት እዩ። ኣብቲ ናታ ግጥሚ ማለት እዩ። ንኸይድ ንርኣያ ሕጂ። ካቻይ ሰምሃር ዮሃንስ። ተዓዲለ ፀሓይ ብራቕ ሕማቕ ዘይወፆ ትርፎ ፅቡቕ ፈቃር ፈታዊ ሰብ ነይሩ ቦቕባቕ ተፈልዮ ሎሚ ካብቲ ሕቑፎ ማሙቕ። ካቻይ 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 ካቻይ። እንታይ ማለት እዩ? ቦይፍሬንደይ ማለት ድዩ ሓፂሩ? ንዓ ማለት እዩ። ካቻይ ካቻይ ዓርከይ ማለት ድዩ? ከምኡ ክኾን ኣለዎ ካብ ዝሰምዖ ዘለኹ። ካቻይ ካቻይ ዝኽሪ ሕሉፈይ ንጉስ ትማልየይ ካቻይ ካቻይ ፍቕረይ ዓለመይ። ኦኬ። ከም ወሓዚ ዛራ ዘየቋርፅ ፍቕሩ ፈፂሙ ዘይቅየር ዋዝኡ ዕላሉ ተሰኒዱ ኣሎ ኩሉ ሕሉፍ ዝኽሩ ኣማዓሙ ንብረት ኣሎ ንሓባር። ብስልም ሮስ ኢለ ዝክሮ ከም ሕዱር ሕማም የሳቕየኒ ኣሎ። ዘሕለፍናዮ ፍቕሪ ንእስነት ጸወታ ሓወልቲ ሰሪሕሉ መዘከርታ። ኣለኒ ኣለኒ ፍቕሩን ኣለኒ ከም ዘይሓዊ ሕማም ዝደጋግሰኒ። ኣለኒ ኣለኒ ፍቕሩን ኣለኒ ወትሩ ናብ ሓሳበይ ዝመላለሰኒ። ኣለኒ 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 ኣብ ባሕሪ ትዝታና ኣለኒ ዝሕምሰኒ። ኣለኒ ኣለኒ ፍቕሩን ኣለኒ ወትሩ ናብ ሓሳበይ ዝመላለሰኒ። ግን ሓንቲ ናይ ሰምሃር ኩሉ ግዜ ፅቡቕ መዓት ዘለዋ ኣከዳድና ክዳን እዩ። ኩሉ በቃ ናይ ግድን ማች ክኾን ኣለዎ። ርአ ሕጂ ጨጉራ ምስቲ ቀይሕ ኮይኑ ሕብሪ ቀይሕ ገይራቶ፣ እንደገና ምስቲ ክዳን ቀይሕ ገለመለ። ብእውነት ናታ ቤስት እዚኣ እያ። ካልእ ተሪፍከ ናታ ካልእ ፅቡቕ ኣለዋ፣ ግን እዚኣ እታ ናታ ቤስት ቤስት። ከምዚታት ብጣዕሚ እያ። ጓል ኣንስተይቲ። ጥዑም ከይበልናዮ ጥዑም ሓሊፉ ምቁር ትዝታታት ወገዲፉ ግናኸ ዕምበባ ደጊፉ ተሪፉ ኣብ ፍረ ከይበፅሐ ተኾሊፉ። መሓዛይ ዶ ክብሎ ፍቕረይ ሓወየ ፍቕሪ ዝመሃረኒ። ካብታ ፊልም እንድያ ትበኪ ዘላ እታ ጓል። ኣዋልድ ኣለዋ ካብ ኤርትራውያን ኣዋልድ ኣለዋ ካብ ፊልም ዝበኻ። የብልና ኣሎ። ዓርከይ ዶ ክብሎ ወይስ መሰል? ዓርከይ፣ ከቸ ዓርከይ ማለት እዩ። ኦኬ። ካሸ፣ ካቸ። ኣብ ማእከል ከም ውሻቶ ብሰተ ብራሾ ዝዘርናዮ ዘርኢ ይረኣየኒ ኣሎ። ኣብ ዝኽሪ ሕሉፍና ሓወልቲ ሰሪሑ ኣሎ። ካቻይ፣ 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 ካቻይ። ዝኽሪ ሕሉፍ ዮ። ንጉስ ብሓንሳብ ከለውስ ምስ ካልእ ጓል ከማን ንምንታይ ከምኡ ትገብር? ንምንታይ? Oh man፣ ካልኣይ ግዜ እስኪ ንሪኣ ኢና። ካቻይ፣ ካቻይ፣ ዓይኒ ካቻይ፣ ኮንታክት ገይሮም? ካቻይ፣ ካቻይ፣ ተራኺቦም። ካቻይ። ዋው። ዝኽሪ ሕሉፈይ ንጉስ ትማልየይ። ካቻይ፣ ካቻይ፣ ፍቕረይ ዓለመይ። ዋው፣ ተራኺባትካ። ኦ፣ ኤይ። ገለ ዓይነት ትራንስፎርሜሽን ገይራታ ኣብዚኣ። እስኪ ንድሕሪት ክንመልሳ ኢና፣ ራእዮ፣ ራእዮ። ምስታ ገረብ ካልእ ክትኸይዳ ሕጂ። ገረብ ክትመጽእ እያ፣ ራእይ? ኦ፣ ገለ ዓይነት ብእውነት። ኦኬ፣ ተረዲእኒ። ኦኬ፣ እዚኣ ነይራ ናይ ሰምሃር ዮሃንስ ካቻይ። ሕጂ እኮ፣ ምስ በለታ ሰሚዐያ እንታይ ከመይ ከም ዝበሃል። እንታይ ትብሉ ንስኹም? ብጣዕሚ ገለ ዓይነት፣ ንዓይ ብጣዕሚ ገለ ዓይነት ሙዚቃ፣ ናይ ቀደም ከም ናይ ቀደም ኮይና እታ ሰበይቲ ሲ ናይ ቀደም ዝክርታ ናታ ምስ ሓደ ኣፍቃሪኣ ዝነበረ ማለት እዩ። ከምኡ እሳ እያ ትገልጽ፣ ካቻይ ትብል ዘላ። ካቻይ ምናልባት ናይ ቀደም፣ ቃል እያ ማለት እዩ፣ ናይ ኤርትራ። ኣነ ብኸምኡ እየ ዘይፈልጣ ዝኸውን። እንድዒ፣ ከምኡ እዩ፣ ዝኸውን። So፣ እንታይ ትብሉ ንስኹም? ኣነ ገለ ዓይነት፣ ፈተያ ብእውነት፣ ካቻይ። ደሓን እያ። ንስኹም ከ እንታይ ትብሉ? ከይድኩም ኣብ ኮመንት ጸሓፉ። እንታይ ደስ ዝበለኩም፣ እንታይ ደስ ዘይበለኩም፣ እንታይ ኣሳ ሞር፣ ክትቕጽሎ ዝግባእ ገለ መለ ምሽ ኣሎ። ወላ ኣነ ዘጉደልክዎ እንታይ እዩ? ክተብለይ ኮመንት ክጽሕፍለይ ደልየ ኣለኹ። ንሕጂ ግን see you next time. Bye.